ኣብ ትግራይ ናይ ኣቶ ጌታቸው ረዳን ኣቶ ደብረጽዮን ገብረ ሚካኤልን ጉጅለታት ናብ ናይ መጨረሻ ምፍጣጥ በፂሑ ይርከብ። ኣብ ዝኾነ ሰዓት ኣብ መቐለ እንታይ ክፍጠር ከም ዝኽእል ክሳዕ ምባል በፂሑ ይርከብ። ሓደ ጉጅለ ካብ ስልጣን ኣባይረካ ኣለኹ እንትብል ሓደ ጉጅለ ድማ ናይ መጨረሻ ስጉምቲ ንምውሳድ ዝተዘጋጀኹ ምዃኑ ይፈለጠለይ ክብል ኣፍሊጡ ክልተ ተኸታተልቲ መግለጺ ኣብ ሰዓታት ፍልልይ ወፂኡ ኣሎ። ኣቶ ደብረጽዮን ገብረ ሚካኤል ኣብዚ ሕዚ ሰዓት ኣብ ኣዲስ ኣበባ ይርከብ። ሓድሽ ፕሬዚዳንት ናይ መንግስቲ መንገዲ ኣመላኺቱ ናይ ሓይሊ ስጉምቲ ኣብዚ ዓመት ዝዓበየ ቦታ ከም ዝሕዘ ኣመላኺቶም ኣለዉ። ናይ ሓይሊ መንገዲ ብምምራፅ ድሌታት ንምምላእ ምንም ዓይነት እኩይ ተግባራት መንግስቲ ብምሉእ ልቢ ዝሓልፈሉ መንገዲ ኣብዚ ዓመት ብጣዕሚ ዝፀበበ ምዃኑ ክብሎ ጠንቂቖም። ፕሬዚዳንት ሓይሊ ምጥቃም ናይ መንግስቲ ጥራሕ ምዃኑ ዝገለጹ መረጃ ሒዝና ኣለና። ጌታቸው ረዳን ዶክተር ደብረጽዮን ማእኸል ንኣዋርሕ ዝፀንሐ ናይ ፖለቲካ ግጭት ኣብ ናይ መወዳእታ ደረጃ በፂሑ ናብ ናይ ሓይሊ ግጭት ደረጃ በፂሑ ይርከብ። ንጌታቸው ረዳ ብናይ ደብረጽዮን ወገን ካብ ግዜያዊ ምምሕዳር ስልጣን ተባሪርኩም ኣለኹም ብምባሎም ተኸቲሉ ኣብቲ ዝፍጠር ግጭት ሓላፍነት ክትወስዱ ኢኹም ኣንሕና የለናሉ ብምባል ቀጻሊ ከቢድ ምፍጣጥ ዘመልክት መግለፂ ኣውፂኦም ኣለዉ። ናይ ሕወሓት ኣቦ ወንበር ዶክተር ደብረጽዮን ገብረ ሚካኤል በቲ ውጥረት ምኽንያት ኣብ ኣዲስ ኣበባ ምኻዶም ተሰሚዑ ኣሎ። እቲ ናይ ፌደራል መንግስቲ ናይ ሕወሓት ክፍፍል ምኽንያት ውሳነ ንምሃብ ቆፀሩ ሒዙ ኣሎ። በቲ ዘሎ መረጃ እቲ ውጥረት ተኸቲሉ ናይ ትግራይ ፀጥታ ሓይሊ መጠንቀቕታ ሂቡ ኣሎ። ዝኾነ ይኹን ናይ ፀጥታ ችግርና ስርዓት ኣልቦነት ንክፍጠር ኣይፈቀድን ዝበልዎ መረጃ ከም እነስማዓኩም ክኸውን እዩ። ምፍጣጥ ናብ ስጉምቲ ተዘጋጅና ኢና ንጌታቸው ተዋሪርኩም ኢኹም ንደብረጽዮን ኣብ ናይ ሕወሓት ኣመራርሓውን ኣዋርሕ ውሽጡ ካብ ዝተቐፀለ ሕሾኽሾ ብዝሓለፈ እቲ ጉዳይ ናብ ኣደባባይ ፖለቲካ ምሪሑ ኣብ መጨረሻ ናብ ሓይሊ ምፍጣጥ ዘምርሐሉ ናብ ሓደገኛ ኩነታት በፂሑ ኣሎ። ኣብዚ ሕዚ ዘሎ ምፍጣጥ ኣብቲ ፓርቲ ጉባኤ ምግባርን ዘይምግባርን ኢሉ እውን ካብ ስልጣን ኣባሪረካየ ኣይኮን ኣይተባረርኩም ካብ ዝብል ሓሊፉ ናብ ናይ ግዝያዊ ምምሕዳር በፂሑ ኣሎ። ከምኡ እውን ትማሊ መዓልቲ ናይ እኒ ደብረጽዮን ጉጅለ ናይ እኒ ጌታቸው ኣባላት ካብ ስልጣን ከም ዘባረረ ዝገለጸ ምዃኑ ተኸቲሉ ናይ እኒ ጌታቸው ጉጅለ ኣብ ሰዓታት ፍልሊ ካብ ድሕሪ ሕዚ ትዕግስቲ የብቅዕ እዩ ናይ መጨረሻ ስጉምቲ ንምውሳድ ኣብ ጫፍ ከም ዝበፅሑ ብግልፂ ይፈለጠለይ ክብል ተዛሪቡ ኣሎ። ናይ እኒ ደብረጽዮን ጉጅለ ብዘውፅኦ መግለፂ መሰረት ንዝፀንሐ ብኒ ጌታቸው ረዳ ዝምራሕ ዝነበረ ግዝያዊ መንግስቲ ንዝነበረ ፍልጦ ዘለዓለ ምዃኑ ብግልፂ ኣመላኺቱ እዩ። ብኒ ጌታቸው ዝምራሕ ጉጅለ ድማ ከመይን እንታይን ንምግባር ብምባል ሓይሊ ዝተሓወሰ መግለፂ ካብ ምውፃእ ሓሊፉ ግልፂ ዝኾነ መፈንቅለ መንግስቲ ተገይሩለ ኢሉ ስለዚ ኣብ ልዕሊ እዞም ሰባት እርምጃ ዝውሰድ ምዃነይ ይፈለጠለይ ክብል ብግልፂ ተሰሚዑ ኣሎ። እቲ መግለፂ እውን ብትግርኛን ብእንግሊዝኛን ንክስፋሕፋሕ ተገይሩ ኣሎ። እኒ ደብረጽዮን ቅድሚ ሓደ ወርሒ ናይቲ ፓርቲ ጉባኤ ብምክያዶም ኣብዚ ጉባኤ ናይቲ ፓርቲ ሊቀመንበር ኣቶ ጌታቸው ረዳ ሓዊሱ ካልኦት ናይ ማእከላዊ ኮሚቴ ኣባላት ዝባረረ ምዃኑ ብምግላፅ ብቐጻሊ ናብ ግዝያዊ ምምሕዳር ዘምርሑ ምዃኖም ኣብቲ ዝሃብዎ ጉባኤ ጋዜጠኛ መግለፂ ዘፍለጡ ምዃኖም ይዝከር። ናይ ፕሪቶርያ ስምምዕነት ተኸቲሉ ናይ ትግራይ ግዝያዊ መንግስቲ ዝተቋቋመ ካብ 4 ክፍሊ እዩ። ካብ ሕወሓት ናይ ትግራይ ሓይልታት ካብ ዝበሃል ካብ ምሁራንና ካብ ተቃዋሚ ፓርቲታት ዝተመሰረተ ክልላዊ ግዝያዊ ምምሕዳር እዩ። ካብዘን 4 ስብስብ ውሽጢ ሕወሓት ኣብቲ ግዝያዊ ምምሕዳር ዘለዎ ድርሻ 51 ሚእታዊ ዝበለፀ ናይቲ መንግስቲ ክፋል እዩ። ሕዝም እቲ ግርግር ተላዒሉ ዝኒአ እዚ 51 ሚእታዊ ዝኾነ ናይቲ መንግስቲ ክፋል መን ሒዝዎ ክቕፅል ኣለዎ ዝብል እዩ። ሕወሓት ከም ፓርቲ ናይ እኒ ደብረጽዮንና ጌታቸው ረዳ ተባሂሉ ናብ ክልተ ምኽፋሉ ናይ ግዝያዊ ምምሕዳር ንዓዩ ዝግበአኒ ኣይኮነን ንዓዩ ዝግበአኒ ናብ ናይ ፖለቲካዊ ውዝግብ ንከምርሕ ገይርዎ ኣሎ። ናይ እኒ ደብረጽዮን ጉጅለ ናይ ፓርቲና ጉባኤ ኣካይድና ኢና ኣብ ግዝያዊ ምምሕዳር ዘለዉ ናይ ሕወሓት ኣባላት ኣብቲ ግዜ ተረኸቡን ከምኡ እውን ብዘለና ናይ ፓርቲ ኣመራርሓና ኣሰራርሓ መሰረት ኣሰናዊት ናይ መለና ድሕሪ መዋሉ ኣቐፅሎ ኣቢሉ እውን ካብቲ ፓርቲ ዝተሰናወቱ ሕወሓት ወኪሎም ምቕፃል ስለ ዘይኽእሉ ናቶም ቦታ ሓደሽቲ ኣባላት ክምድብ እየ ክብል እናደጋገመ መግለፂ ክህብ ከም ዝኸረመ ይፍለጥ እዩ። ጉባኤ እውን ተካይድ ኢልና ሰነዳት እውን ኣዳሊና ኣብታ ድርኮ ሂት ጉባኤ ምስ በፅሕኻስ መሽለጥ ኢልካ ምኻድ እዚ ጉድኣት ኣብፅሒ ማለት ሓሊፍ እዩ ብዘሎ ይኮን ሕዚ እውን ማለት እዩ ኣብ መወዳእታ ሰዓት እያ እዚኣ ክትኣቱ ክትወልታ ጉባኤስ መሽለጥ ኢልካ ምኻድ ዘይተዘረበ ዘይተበለ የለን ይቕፅል እውን እዩ ዘሎ ማለት ዘይነቱ ወደብ ጥራሕ ኣይኮነን ንጠቕላላ ንቁመና ናይ ትግራይ ዝጎዲ ኣብ ከይዲ ጉባኤ እውን ጎኒ ጎኒ ይስርሑ ነይሮም እዮም። እቲ ጉባኤ እናተኻየደ ኣኼባዊ ይፅዋዕ ዘየድሊ ኣኼባ በቃ ንሕና ኢና ሕወሓት ይበሃል ብስሩ ሕወሓት ዝውድብ ምዃኑ ተሪፉስ ውልቀ ሰብ ኮይኑ ኣብ ዝሓለፈ
ክልቲኦም ጉጅለ በብወገኖም ነቲ ህዝቢ ከዘራርብዎ ቀሪሞም እዮም ድሕሪ ዘን ክልተ ከይትታት ናይ ንደብረጽዮን ጉጅለ ብሃንደበት ብናይቲ ማልዕለት ሓደ መግለፂ መሓላሊፎም እዮም እቲ መግለፂ ናይ ግዜያዊ ምምሕዳር ፕሬዚዳንት ጌታቸው ረዳ ሓዊሱ ካልኦት ናይ ግዜያዊ ምምሕዳር ላዕለዎት ኣዘዝቲ ምብራሩን ኣብ ናቶም መተካእታ ሓደሽቲ ሰባት ከም ዝመደበ ኣመላኺቱ ኣሎ ናይ ግዜያዊ ምምሕዳር ፕሬዚዳንት ኣቶ ጌታቸው ረዳ ተዋሪዱ ካብ ምባሉ ዝሓለፈ ብናቱ መተካእታ ከምቶም ካልኦት ኣመራርሓ ኣብ ናቱ ቦታ ዝተተክአ ይፋ ዝተገበረ ሰብ የለን ናይ ትማሊ ናይ ዶክተር ደብረጽዮን ናይ ተዋሪድኩም መግለፂ ተኸቲሉ እኒ ጌታቸው ረዳ ብቐጻሊ ናይ ፊት ንፊት ንሕንሕ ከም ዘሎ ብይፋ ምግላጽ ነዚ ውፅኢት ሓላፍነት ዝወስድ እቲ ናይ ጥፍኣት ጉጅለ ምዃኑ ብዝግባእ ክፍለጠልና ይግባእ ክብሉ ተሰሚዖም ኣለዉ ንዝተሳተፈ እውን መፍራሕ ነባረካ ኢና ከም ዘንገብረካ ኢና ክንኣስረካ ኢና ان ناوزي توريدو زل يا حوحات يا بتفلطوهم انا خمس لزي دليلك يهيدن ويت غرف لك تقالسي تقليلك تزيل وساني هتقبل مالتي يترف يا حلافنت تحجزني اخا توهيلو فنجون رغص توهيل كما اي تግራይ ግዜያዊ ምሕዳር ከም ዘለ ካይዳ ኣይቅበለን ዘለ መግለጽ ተኸቲሉ ተመራር ሓበዞም ናይ ጥፍኣት ሓይልታት ዝበሎም ናይቲ ጉጅለ መራሕቲ ሕጋዊ ስጉምቲ ክወስድ የኢለሎ ንደብረጽዮን ድማ ሕጋዊ ስጉምቲ ትረፍና ንባዕልኹም እውን ሕጋዊ ናይ ኮንኩም ዝብል መግለፂ እዮም ለቂቖም ዘለዉ በሳዕብን ኣብቲ ከይዲ ዝመጽእ ዝኾነ ዓይነት ጉድኣት ብዋናነት እዚ ጉጅለና እቲ ኣመራርሓ ምዃኑ በዘጋጣሚ ንመላእ እቲ ህዝቢ ክነፍልጥ ንፈቱ ክብሉ እቲ ናይ መቐለ ሓያል ግጭት ከም ዘይቐርብ ብግልፂ ዘመልከቱ ሕዚ ብዙሓት ዝዘራረብ ዘሎ ብርግጽ ብንጌታቸው ረዳ ክውሰድ ዝተባህለ ስጉምቲ እንታይ እዩ ዝብል እዩ بحثير جن أبز حز زلوا كنتات نحو حتى نا أعرف بوشت نا بوليتيكا وبارت جتت نعمل ما ترشى بوتا بوتي حلو أبز حزي ساعات اتحدنا بتحدث بحيلي العلوين نتنم حلاو قلت أبز خوانن كسكاسي متاي في اللاد نبقى تصالت أبتصال مع دبرتين أبارات كيلو نحو حد لي كمان بر دكتور دبرتين كونين كايل توترس مع أهل نودي سوا محادم تسمي على 4 كيلو نمركب أكد حزام عندي سوا أتيم اللو ናይ ፌደራል መንግስቲ ኣብ ናይ ሕወሓት ክፍል ውሳነ ንምሃብ ቆፀረ ሒዙ ኣሎ ናይ ደብረጽዮን እንቅስቃሴ ናይ ትግራይ ግዜያዊ ምምሕዳር ሊቀመንበርና ካልኦት ኣዘዝትን ሓላፍነቶም ናይ ምልዓል ስልጣን ከም ዘይብሉን በቲ ጉዳይ እውን እስካብ ሰነ ኣጋምሸት ምስ ፌደራል ዝተገበረ ምንም ዓይነት ዝርርብ ከም ዘይተገብረ ናይ ፌደራል በዓል ስልጣን ጠቒሱ ዋዜማ ሓቢር ኣሎ